ፓስተር ናብዚኣ ክትመጽእ ኢኻ፣ ስለዛ መጽሓፍ ሓንቲ ክንዛረብ እሞ ቢልና ኸኣ ንብሎ ክህልወና እዩ። እስኪ ብጣቕዒት ክንቅበሎ ኢና። ኣብዚ ቀረባ መዓልትታት ዝሓለፈ ሓሙስ ኣጋጣሚ ምስታ ናይ ቤተ ክርስቲያንና ኣገልግሎት ተጋጭያትና፣ ግን እቶም ዝኸኣልና ሰባት ቤተ ክርስቲያን ወኪልና ዓጂብና ውዒልና ኢና። ዝረኣየ ይወርስ ትብል መጽሓፍ ኣብ ምዝርግሓ ብሓውና ፓስተር ወይ ከዓ መጋቢ በየነ ኣርኣያ፣ እዞም ትርእይዎም ዘለኹም ጉሩም ሰብኣይ፣ ብዙሓት መጽሓፍቲ ጽሒፉ፣ ግን እዚኣ እያ እታ ቀዳመይቲ ንሕትመት ዝበጽሐት። ብድሓሮት ግን ብዙሕ መጽሓፍቲ ኣለዋ፣ ክንጽበ ኸኣ ኢና። ንጸበ ዶ? እቲ ዕዮ ገዛ ክንህቦም ኢና፣ ኣምላኽ ይመስገን። እዚኣ ናይ መጀመርታ መጽሓፉ ኣብ ሕትመት ንዝበጽሐት። ካልኦት ጽሑፋት ኣብ ምዕያይ ጸኒሑን ኣሎን። እግዚኣብሔር ተመስገነ ይኹን። እዚኣ እግዚኣብሔር ይባርኮ፣ እዚ ትርእይዎ ዘለኹም ብሩኽ ሓውን ኣገልጋልን ምስ መተዓይይቱ ከቢድ ወጻኢታት ገይሮም ኣብዚ ቀረባ መዓልታት እያ ኣብ ኢድና ከም ትኣቱ ገይሮማ። መጀመርታ ስሊኡ ንኣምላኽ ክብሪ ንህቦ፣ ምኽንያቱ እንታይ ለባም ስጉምቲ፣ እቲ ናይ ኣቦታት መንገዲ ሲ ጀማሚርዎ ነዊሕ ከይዱሉ ከም ዘሎ እንታይ ገይሩ፣ ብዙሕ ወጻኢታት ገይሩስ ኣትሊስት ወጻኢታቱ ክመልስ ናብኡ ገጹ ኣይጠመተን። እንታይ ደኣ እዮም ተጠቂሙ? ነዚ ሕብረት ወንጌላውያን ናይ ኣዲስ ኣበባ ንዕኡ እዮም ኣበርኪቶምልና። እቲ ሕብረት ወንጌላውያን ድማ በብኮታ ገይሩ ነተን ማሕበራት ሂብወን። እታ መሸጣን ከባቢ 200 እያ፣ ምሽ? 200 ብር እዩ መሸጣ። እቲ ኣታዊ ከዓ ዝገርም ነገር፣ 200,000 ተሸይጣስ እቲ ኣታዊ ንነፍሲ ወከፍ እታ ማሕበር ወፊና ኣለና እዩ። እግዚኣብሔር ይባረክ። Thank you። ስለዛ መጽሓፍ ደሓር ዕድል ክህቦ እየ። ናይ ህይወት ብዙሕ ተመክሮታቱ ዘለዎ፣ ኣብ ዝሓለፈ ዓርቢ ብሓሙስ ኣብ ዝገልጹ፣ ኣብ ዝቐረበ እዋን ቪድዮ ኤዲቲንግ ምስ ኮነ ኣብቲ ናታቶም ቻነል ዩቲዩብ ክወጽእ እዩ። ንሕና እውን ተቐቢልና ኣብ ፌስቡክ ሸር ክንገብር ኢና። ኣሜን ዶ? ምኽንያቱ ሓንቲ ካብተን ህዝቢ እግዚኣብሔር እንተ ደኣ ኣስተውዒልኩም ዝኾንኩም፣ ኣብዚ ቲክቶካት ገለ እንተ ደኣ ኣቲኹምሲ፣ ንሓደ ሰብ ንሓደ ሰብ ሕዝ ኣቢሉ ክባርኾ ከሎ፣ ከምቲ ሓንቲ ዓይነት ምብራኽ። ኮፒ ሊንክ ደልየ ኣለኹ ኢሉ እዩ ነዛ ከተማ ዘናውጻ። ነቲ ናይ እግዚኣብሔር ዕዮ ኮፒ ሊንክ ሼር ምግባር ኣይንተሃከ። ዕዮ ቤት እግዚኣብሔር ኢና ነስፍሕ። ኣሜን ዶ? ሰማያትካ መዝሙር፣ ሰማያትካ ቃል እግዚኣብሔር፣ ሰማያትካ ምንጋፍ፣ ሰማያትካ ቃል ኣምላኽ ትምህርቲ ኢና ሼር ንገብር። ገሌና እሞ ኸዓ ዋላ ነታ ላይክ ኢና ንበቆ ነቲ ናይ እግዚኣብሔር ነገር። ስለዚ እግዚኣብሔር ይባርኽኩም፣ ኣብ ልብኹም ከምኡ ኩኑ። ንዓና ነቲ ናትና ዩቲዩብ ጥራሕ ኣይኮንኩን ዝዛረብ ዘለኹ። ናይ ማንኛውም ብጎይታ ንዘሎ ጥዑይ ትሕዝቶ ዝህብ፣ ካብ መንግስቲ እግዚኣብሔር ቀቀዲዑ ንህዝቢ ኣምላኽ ዝህብሲ ንዓኻ እዩ። ሼር ክንገብሮ ይግባኣና ስለ ዝኾነ። ስለዚ ኣብኡ ክንሪኦ ኢና። እዛ መጽሓፍ እዚኣ ሓጺር ሳማሪ ናይ ታሪኽ ህይወቱ ዝሓለፉ ብዙሕ ጉዳያት ከም ዘለዋ እየ ሰሚዐ ብቐዳማይ። ራእይ ኣሎ፣ ኣብዚ ሓሳባት ኣሎ። ምናልባሽ ዝረኣየ ይወርስ ምስ ገለ ናይ ቀደም ትምህርትታት ተተሓሓዘ ዝመስል ኣለዎ። እቲ ሓሳባቱ ግን እቲ ውሽጡ ፍሉይ እዩ፣ ካልእ እዩ። ኣሜን ዶ? ከምዚ ርእያ፣ ክሌም ገይረያ፣ ወሲደያ ኢና እቲ ቀደም ነይሩ። ኣብዚ ዘሎ ትሕዝቶ ግን ኣዝዩ ረዚን እዩ። ንኣምላኽ ብምፍራህ ክግበር ዝግብኦ ናይ እግዚኣብሔር ራእይን ምጥማትን ርእየላ ኣለኹ እታ መጽሓፍ። ስለዚ ነዚኣ ፕሊስ ንውሰዳ፣ ንጠቐመላ፣ ንዕየ። ንኣምላኽ ክብሪ ይኹን። ኣሜን ዶ? ሕራይ። ከምቲ ኩሉ ሳዕ ንገብሮ ናይ ፍቕሪ ህያባት መገልገልቲ ይህልወና እዩ። ኩሉ ሳዕ ግን ድሕሪ ቃል እግዚኣብሔር ኢና ንገብሮ። ሎሚ ግን ቅድሚ ቃል ኣምላኽ እንብሎ ነገር ይህልወና እዩ። ኣለኹም ዶ? ሕራይ፣ እግዚኣብሔር ተመስገነ ይኹን። ሓውና ፓስተር በየነ ኣርኣያ ኣብ ዘዊ ምስ ተረፉ ቤተ ክርስቲያን ሜልበርን ዘገልግል ብዓራይን ነታ ቤተ ክርስቲያን ላዕለዋይ መራሒያ እዩ። ዘሐጎሰኒ እንታይ ማለት እያ ኢለ ሓሲበ፣ እታ ላዕለዋይ መራሒስ ደስ ኢላሃኒ ሓንቲ ቃል ኣብኣ ኣላ። ነታ ቤተ ክርስቲያን ራን ክገብርዋ ዝኽእሉ ሰባት መራሕትስ ኣቑሙላ፣ እሱ እንተሎ ጽቡቕ ተደየለ ኸኣ ክትቅጽል ከም ትኽእል ገይሩ ኣቑምዋ። እግዚኣብሔር ይባርኽካ። እንታይ ማለት እዩ ኢለ ሓሲበ፣ እታ ላዕለዋይ መራሒሲ ከመይ እዩ ሓሲበያ፣ ደሓር ተረኣኽዋሲ እግዚኣብሔር ተመስገን ይኹን፣ ከምዚ ይልመደና። እታ ቤት ኣቦኻ ሰሪሕካ ኣቑምካ፣ ካባኻ ንዝነፍዑ ሰባት ተኺልካ፣ ኪዱ ኣገልግሉ ኢልካ፣ ንስኻ ኸኣ ናብቲ ካልእ ቦታ ክትከይድ ምሕሳብ። ፓስተር ሎሚ ከም ቤተክርስትያን ዳሕረዋይ ክብርን ከም ኣብ ኣዲስ ኣበባ ዘለዋ ማሕበራት እንብሎ ስሌኻ ክህልወና እዩ። እዚ ሎሚ መዓልቲ ቅድሚኻ እንዛረቦ ዓንተወይ እውን ደጋጊመ ትኽቱኽ ኣቢለካ ነይረ። እዛ ብርኽቲ መርዓትካስ ከም ገለ ጌራስ ኣይትመጽእን ዶ? ተትርእየካስ ጽቡቕ ነይሩ ሎሚ መዓልቲ። ምኽንያቱ እቲ ቀንዲ ኣገልግሎት ናይቲ ዕዮ ሎሚ መዓልቲ ምሳኻ ኣይኮነን ትድልና፣ ዝበዝሕ ፓርቲ ምስ መርዓትካን ምስ ደቅኻን እዩ። ምኽንያቱ ኣብ ዝተፈላለየ ኣገልግሎትካ ቴንኪዩ ስለ ዕዮኻ ተባሂልካ ኣለኻ። ስለቲ ስኻ ዘገልገልካዮ ንዓኣ ዝበጽሕ ምስጋና ግን ክውሕድ ኣይግብኦን እዩ። እዚ ሎሚ መዓልቲ ንብሎ ስሌኻ ኣብ ቅድሚ እቲ ነዚ ሎሚ መዓልቲ ደው ኢልካ ክትቀውም ኣብ ትሕቲ ጎይታ ብብዙሕ ዝጸዓረት ወላዲትካ ተዝኾነልና ደስ ምበለና። ኣብ ቅድሚተን ምናልባሽ መንገዲ ስሒትካ ኣብ ካልእ ክትበጽሕ ዝግብኣካ ዝነበረ ግን ኣብ ቤት ኣምላኽ ካህን ኮንካ ተሪፍካ ጥራሕ ዝመስለና ኣብ ቅድሚ ኣሕዋትካ ተዝንገር ሓይሊ ምረኸብና። ስምካ በየነ ንምንታይ ምዃኑ ትፈልጦ ኢኻ። ሓደ በይኑ ወዲ እዩ ተሪፉ ገዛ። ዝተወልደ መንእሰይ ወዲ እናኸደ እሱ። ስለዚ ኣደ እንታይ ኢላ ሽም ኣውፂኣ? እግዚኣብሔር በይነለይ፣ ፍትሒ ውፃእለይ። ገሌና ናይ ሃናን ሳሙኤልን ታሪክ ቅይር ኣቢሉ እግዚኣብሔር ዘንብረና ዘሎ። እንኳዕ ንቤት እግዚኣብሔር ኮንካልና። እቲ ምብያን ንሳ ዝሓሰበቶ ንርእሳ ቤት እግዚኣብሔር፣ እግዚኣብሔር ግን ንቤቱ እዩ ጸዊዕካ። እዚ ሎሚ መዓልቲ ከም ቤተ ክርስቲያን ስለቲ ናይ ላይፍ ታይም ኣገልግሎትካ ንህቦ ናይ ፍቕሪ ኣዋርድ ኣብ ቅድሚታ ብብዙሕ ዝዓየት ዘገልገለት በዓልቲ ቤትካን መርዓትካን ጸዳል ሃብተኣብ እንተትኸውን ደስ ምበለና። እዚ ካሜራ እዚ ክትርእዮ እያ። ኣብ ቀረጻ ስለ ዘላ፣ ኣቐዲሙ ተተሓዚ ቆጸራ ስለ ዝኾነ። እግዚኣብሔር ተመስገን። ንኣምላኽ ኣቐዲሙ ቀረጻ ናይ ክሊፕ ዜሩ እውን ንዓና እዩ ትረብሓ፣ ነቲ ኣካል ክርስቶስ ስለ ዝኾነ እዩ። ይቕረታ ተቐቢልና። ተቐቢልኩም ዲኹም? እሞ ብጣቕዒት እኮ እዩ ዝቕበል ሰብ። ኣብ ቅድሚ መርዓትካ ጸዳል ሃብተኣብን ኣብ ቅድሚቶም ብሩኻት ውሉድካ እንተዝኸውን ደስ ምበለና። ኣብ ቅድሚ እቲ ንነዊሕ እዋን ኣብ ኣገልግሎት ጸኒዕካ ክትከይድ ዝተቓለሰ ኣብ ቅድሚ ፓስተር ተስፋጽዮን እንተዝኸውን ደስ ምበለና ነይሩ። ኣብ ቅድሚ እቲ ብብዙሕ እትፋቐሩ ምዃንኩም ንፈልጦ ሓሙኻን ኣገልጋሊ ፓስተር ባባ ሃብተኣብ እንተዝኸውን እግዚኣብሔር ዝተመስገነ ይኹን። ዕዮኻ ኣብ ሬማ ካብ ንዝክሮ ምስ በዓል ኣፖስትል ሕነሽም፣ ዘማሪ ኣለማዮ፣ ፓስተር ቴድሮስ፣ ፓስተር ተሜ፣ ምስ በዓል ኣኪለ፣ ብዙሓት መታዓይይቲ ኣብ ሬማ ብብርቱዕ ዕዮ ክትዓይን ከለኻ ንዝክር። እቲ ዘሐጎሰና ነገር ዓሸራ ኣገልግሎትካ ኣብ ብዙሕ ከተማታት ርኢና ኣለና። ኣብ ኣዲስ ኣበባ ጥራሕ ኣይኮነን፣ ብኻርቱም፣ ግብፂ፣ ሳውዝ ኣፍሪቃ፣ ዩጋንዳ፣ ኬንያ ኸ ኣላ። ኬንያ፣ እግዚኣብሔር ተመስገን ይኹን። ኣብ ካልኦት ዕዮታትካ ኣብ ብዙሕ ከተማታት ዓሸራኻ ስለ ዝረኸብናዮ ስሌኻ ንኣምላኽ ክብሪ ንህብ ኣለና። ኣብ ዓብዪ ዕዮ ንምእታው ብብርቱዕ ሓይሊ ኣብ ምኻድ እትርከብ ሻሎምና ቲቪ ፓርት ኦፍ ናይቲ ዕዮ ምዃንካ ሸካይና ግሎሪ ሚኒስትሪ፣ ሻሎምና ቲቪ፣ እግዚኣብሔር ይባርኽካ። ኣብ ዘመን ኣገልግሎትካ ብብዙሕ ምግዲ ኣብዚ መድረኽ ዘይዝረብ ከም ዝሓለፍካ ሰሚዕና ኣለና። ብዙሕ ኣባትር፣ ብብዙሕ ደናጉሊ፣ ብብዙሕ ጸጋ እግዚኣብሔር ረዲእካ ኣብዚ ደው ከም ዝበልካ፣ ብብዙሕ ማእሰርቲ ከም ዝሓለፍካ ንፈልጥ። እዚ ንኽብሪ እግዚኣብሔር ንኣምላኽ ጥዑም ሽታ ክኸውን ኣሕሊፍና ንህብ ኣለና። ብኡ ንኽትሓልፍ ክትጸንዕ ጸግኡ ዘብዝሓልካ እግዚኣብሔር ስሙ ብሩኽ ይኹን። ምናልባሽ ከም መገላግልትኻን ከምቲ ብዝሓለፍካዮ ከቢድ ስደትን ማእሰርትን ኣብ ብዙሕ ኣገልግሎት ናይ ጥልመት ጉዳያት ከም ዝሓለፍካ ሰብ መጠን፣ ስለቶም ብፍላጥ ይኹን ብዘይፍላጥ ኣብ ኣገልግሎትካ ዝበደሉ ስሊኦም ብስም ጎይታ የሱስ ክርስቶስ ምሕረት ንሓተካ። ከይትተሓዝ በቲ እግዚኣብሔር ዝሃበካ ጸጋ ናብ መወዳእታ ኣቢልካ ክትከይድ፣ ንብዙሓት ሰባት ድማ ክተበርትዕ፣ እቲ ኣብ ኢድ ዓየይቲ ሂብካዮ ዝኸድካ ራእይ ናብ ካልእ ቦታ ከድካ ክተስፍሖ፣ ከም ማሕበር ቤት እግዚኣብሔር እዚ ንላበወካ። እዚ ዘመን እዚ ኣብ ልብና ከም ቤተ ክርስቲያን ዝመጸ፣ ቅድም ብዘመነ ኩትትነት መንእሰያት፣ ድሕሪኡ ናብ እኹል ሰብኣይ፣ ሕጂ ናብታ ሳልሰይትን ናይ መወዳእታን ናይ ኣቦነት ዘመን ትኣቱ ኣለኻ። እዚ ወለዶ እዚ ንስኻን መተዓይትኻን ኣቦ ኾንኩም ክትመርሕዎ ጻውዒት ካብ ቤት እግዚኣብሔር ተቐበል። ኣቦነት ማለት ምእራግ ዘይኮነስ፣ ውሉድካ ከይጋገ ሓሊፍካ መገዲ ምርኣይ ምዃኑ ተስተውዕል ደስ ይብለካ። እንተስ መቑሕ ዝሓዞም፣ እንተስ ናብ ሕቑፊ ኣቦኦም ዝኸዱ፣ እንተስ ብዝተፈላለየ መንገዲ ዝተረኽበ ሃጓፍ ክትመልእ እግዚኣብሔር ኣብ ውሽጥኻ ከም ዘቐመጦ ስለ ንፈልጥ፣ እዚ ብሓደራ ክትቅበለና ንደሊ። ስለቲ ናይ ላይፍ ታይም ዕዮ ኣገልግሎትካ እግዚኣብሔር ይባርኽካ። ብጣዕሚ ኢና ንፈትወካ። በርትዕ፣ ኣይትውሓድ። ነዚ ህዝቢ እዚ ኣቦታት የድልይዎ እዮም። ነቲ ቀዳማይ ወለዶ ምስ ዳሕረዋይ ወለዶ ከም ምዃን መጠን ብቤተ ክርስቲያን እዚ ንብለካ፣ ከም መራሒ ቤተ ክርስቲያን ናይዛ ዳሕረዋይ ክብሪ ሓወይን ኣያይን ኣፖስትል ቴዲ ዝብሎ ክህልዎ እዩ። ናይ ላይፍ ታይም ኣዋርድ ካብ ኢዱ ክትቅበል ኢኻ። ፕሬዝ ጋድ። ክብሪ ንኣምላኽ ይኹን። ሕራይ፣ የሱስ ክርስቶስ ጎይታ እዩ። ተሓጒስና ኢና ኩላህና። ንሃቦ። ሕራይ፣ ክብሪ ንኣምላኽ ይኹን። ስለ ፓስተር ጎይታ ነመስግኖ። ፓስተር በየነ ዌልካም። ብጣዕሚ ኢና ንፈትወካ። ኣገልግሎትካ ብዙሕ ምስክርነት ኣለና። ሎሚ ድማ መጽሓፍ ሒዙ መጺኡና ዘሎ። እግዚኣብሔር ብርኽ ኣብልካ። እቲ ዕላማ ናይዚ ኣዋርድ ነቲ ተሪፉ ዘሎ ትውልድን ነቲ ብሕጂ ዘሎ ትውልድን ናብ ኣገልገልቲ ክስምዖም፣ ናብ ኣገልገልቲ ክርድኦም፣ ኣገልጋሊ ማለት ብብዙሕ መገዲ ዝውኢ ኣብ ቤት እግዚኣብሔር ድማ ቀንዲ ኮይኑ፣ ነገር ግን ካብኡ ዘይረአ ብዙሕ ግዜ እዚ ነገር ስለ ዝሓለፈ እቲ ህዝቢ ናብ በረኸት ይደርብ። ነቲ ዘገልግል ዝበይ ዘሎ ሰብ ድማ ኣጆ ጎይታ ምሳኹም እዩ። ምክንያቱ ትውልድኻ ስለ ዘሎ፣ ዘለሊ ትውልድኻ ስለ ዘሎ እሞ ብሕጂ እውን ብዙሕ ካባኻትኩም ስለ ንጽበ እና እግዚኣብሔር ይባርካ። ኣብቲ ዘለኻዮ ከተማ እሙን ኮይንካ ተገልግል ስለ ዘለኻ፣ ኣብተን ዝሓለፍካየን ከተማታት ብምሉአን ድማ ከምኡ እሙን ኮይንካ ስለ ዝሓለፍካ፣ ዕላማ ናይዛ ወይ ድማ ሽም ናይዛ ኣዋርድ እሙን ኣገልጋሊ ኣምላኽ እያ ትብል። ስለዚ ንኣኻን ንቤትካን እያ ንህባ ዘለና። ስለዚ ብጣዕሚ ኢና ንፈትወኩም ኣገልገልቲ መንግስቲ ኣምላኽ፣ ቀጽሉ፣ ኣይትከልከሉ። ስለዚ ኣብ ክንዲ እዚ ጉባኤ፣ ኣብ ክንዲ ብዙሓት ማሕበራት ኮይንና ድማ ነዚ ኣዋርድ ንህበካ ኣለና። ኣብ ዘለናዮ ተሲና ክንቦ ኢና። ኣቐዲምና ክንገብራ ኣይነበረናን እንድዩ፣ ግን ቴክኒካል ጉዳይ ስለ ዘሎ ኢና ከምኡ ጌርናያ። ሕጂ ግን ምእንቲ ተፈቲሑ ከገልግለና ፓስተር፣ እወ፣ ኣይ ኖ፣ ዳትስ ዋይ ከነድሕርና ነይርና። ግን ደስ ኢልካ ኣገልግል። ደስ ይብል። ነፃ ኮይኑ ከገልግለና እዩ። ኣብ ውሽጡ ሒዝዎ ዘሎ እቲ ካልኣይ ዕላማ ድማ እንታይ እዩ? እቲ ብለሲንግ ካብ ኣገልጋሊ ሒዝዎ ዝመጽእ በረኸት ክለቆ ኣለዎ። ኣሜን። ኣብ ትውልዲ ኣገልጋሊ እሕ እንዳበለ ከገልግለካ የብሉ። ስለዚ ከም ቤተ ክርስቲያን እዚ ዕድል ጌርና ረኺብናዮ። ብዙሕ ግዜ ከምዚ ዓይነት በረኸት ኣጋጢመና ኣሎ። ብብዝሒ ኢና ንገብሮ ኔርና። ኣብ ዝሓለፈ ክልተ ጌርና፣ ሎሚ ሓደ፣ ገለ ግዜ እውን ሓደ ጌርና ኔርና። እዚ መበል ክንደይ ምዃኑ ኣይፈልጥን እየ፣ ግን ንብዙሓት ኣገልገልቲ ኣዕጢቕና ኣለና ከምዚ ጌርና። ብሕጂ ብዙሕ ነገር ንሓስብ ኢና። ዝተፈላለየ ኣብዚ ምድሪ እዚ ናብራ ከቕልለሎም ዝኽእል ነገራት ንሓስብ ኢና። ጎይታ ክረዳእና እዩ። ብሂደት ጀሚርና ኣለና፣ ግን ፍቕርና መግለጺ እዩ። ፍቕርና መግለጺ እዩ። ኩሉ ግዜ እቲ ዝዓበየ ዓስቢ ካብ ኣምላኽ እዩ። ጽባሕ ንግሆ ንቕበሎ ኣኽሊል ኣሎ። እዚ ግን ከም ሕብረተሰብ፣ ከም ሶሳይቲ ኣገልገልቲ ኣለውና። ስለዚ ኣገልገልቲ ንቕበል ኢና ንምባል እዩ። ሕጂ እዚ ጉባኤ እዚ ኩሉ ዓይነት ኣገልግሎት ዝለመደ ጉባኤ። You can prophesy, you can pray, you can lay hands። ኢድካ ተንብር ትኽእል ኢኻ። እግዚኣብሔር ምሳኻ እዩ። ተባረኽ። ፍቕርናን መግለጽን ዘሎ ኩነታት ኩሉ ድማ ክብደት ናይ ኣገልጋሊ፣ ዘመናት ምሉእ ኣገልጋሊ እንዳተሃረመ እዩ ዝኸይድ። ኣብ ቤት እግዚኣብሔር ሎሚ ክህረም ነፍቅድ ኢና? ኣይነፍቅድን ኢና። ኣይተሃረም፣ ይፈታሕ፣ ይኺድ፣ የገልግል። እታ ምድሪ ኸኣ ንፈውሳ ይኹን ኢልና ኢና እዚ ነገር ንገብሮ። እቲ ቪድዮ ክረአ ስለ ዝኾነ እንህቦ መልእኽቲ ክህልወና። እዚ ንምልክት ኢና ሂብናካ። እዚ ግን ዋንነቱ ናትካ ኣይኮነን። ዋንነቱ እዚ ንበዓልቲ ቤትካን ነቶም ግዜኦምን ሰዓቶምን ወሲድካ ተገልግለሎም ዘለኻ ውሉድካን እዩ። ክትህሉ ከምቲ ዝበልኩኻ እንተ ዝነብር ጽቡቕ ነይሩ። ከምኡ ኢና ንገብር። ዋላ እቶም ኣብ ርሑቓት ዘለዉ ነገልግሎም ፕሮሚስ ኢና ንህቦም። እዚ ሰዓትካን ግዜኻን ጌርካ እዚ ዕዮ እዚ ንዓ ኢኻ ተረክባ። ምኽንያቱ ኣትን ብሩኻት ኣዋልድናን ብሩኻት መረውዕን እግዚኣብሔር ይባርኽክን። ነቶም እግዚኣብሔር ዝሃበኩም በዓል ቤትኩም ኣገልገልቲ ድፍኣ እምበር ኣይተሓዛ። እወ ግዜኺ እዩ ንፈልጥ ኢና። እሞ ሰዓተይ እንዲ እወ ክትስውእ ፍቓድከኛ እንተ ደኣ ኾንካ እግዚኣብሔር ከኣ ከም ጥዑም መኣዛ ሽቶ እዩ ኣገልግሎትካ ዝቕበሎ። ብብዙሕ መንገዲ ትሓቁፍ ትድግፍ ሰበይቲ ዘላቶ ሰብኣይ ደቡ ሓፂር ኣይኮነን፣ ደቡ ፀቢብ ኣይኮነን። ስለዚ ኣቱም ውሉድ ግዜኹም ከም ተሻመናዮ፣ ኣንቲ ብርኽቲ ጸዳል ሓፍትና ግዜኺ ከም ተሻመወ ኣገልግሎቱ ንፈልጥ ኢና። ግን ኣሕዋት ኣፍሪልኪ ኣሎ፣ መገላገልቲ ብታ ሰማይ ኣፍሪልኪ ኣሎ። እታ እሱ ዝረኸባ ዘበለ ዓወትን ዓስብን ኣብ ሰማይ ንዓኺ ኸዓ ንዕኡ ዝመስል ዝበቅዕ ሰማይ ኣዳልየልኪ ከም ዘሎ ፍለጢ እሞ ደግፍዮ። ስለቲ ዝደገፍክዮን ስለቲ ደው ክብል ዝገበርክዮን እግዚኣብሔር ይባርኽኪ። ኣቱም ብሩኻት ውሉድ ካብ ግዜኹም ተሻሚናኩም ኢና እሞ ስሊኡ ምሕረት ንሓተኩም። ኣቦኹም ግና ንስኻትኩም ካልኦት ዘይትፈልጥዎ ወለዶ ኣብ ምውላድ ንእግዚኣብሔር ዝኸውን ህዝቢ ኣብ ምቋም ደኺሙ ከም ዘሎ ክትፈልጡ ንደሊ። በዚ ኸዓ ውሽጥኹም ይተሓጎስ። እግዚኣብሔር ይባርኽኩም። ንኣምላኽ ክብሪ ይኹን። እስኪ ርእስና ድንን ኣቢልና ሕጂ ናይ እግዚኣብሔር መንፈስ ንሎሚ መዓልቲ ብሓውና ፓስተር ዝህበና መልእኽቲ ክንሰምዕ ኢና።